ሻሎም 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 ቤተሰብ እግዚአብሔር አምላክ ሰላምን ጸጋና ክርስቶስ ምስኩል ለኹም ከመይ ሓዲርኩም አና ሓውኩም ሰላሐዲኔ እዚ ካብ ሲአርጂ ኢንተርናሽናል ቸርች ዝፍኖ ናይ መዓልቲ ቃል ንጎን ጎሳ 6 ዝወርድ መደብናዩ ኩሉ ግዜ አብናትና ቻነል አቲኹም ክትከታተሉ ትኹልይኹም ክብርን እግዚአብሔር አምላክ ይኹን ሎሚ ድማ ነዚ መዓልቲ ዝኸውን ንካፈሎ ቃል ንሕና ብርሃኒና ዝብል ሃሌሉያ ንሕና ብርሃኒና ዝብል ክብርን እግዚአብሔር ይኹን ዝኾንካዮ ኢል ካንተ ዳይ አሜን ካሉ ከም ኾንካ አትገለጽ አይተኸለን ኢኻ እቲ እግዚአብሔር ኢኻ በለካ እንተ ደልካ ከም ኾንካ ክትነብር አይተኸለን ኢኻ ስለዚ ሎሚ እግዚአብሔር ስለ ብርሃን ክዛረብ ከሎ አምላክ ጥራሕ ደይኮነ እቶም ንክርስቶስ ዘአመና ዳግም ዝተወለድና ንሕና ውን ብርሃኒና ክብርና አምላክ ይኹን ጎይታና ኢየሱስ ክርስቶስ ናብ ምድሪ ክመጽእ ኾሎ ብርሃን ኮይኑ ይመጽዩ ናብ ዓለም ከኣቱ ኾሎ ብርሃን ኮይኑ ያትዩ ጎይታና ኢየሱስ ክርስቶስ ንዓለም ብርሃን እዩ ግን ጎይታና ዓለም ብርሃን ኾን ኮሎ ኣብ ደጊኡ ከም ፀሓይ እንዳንጻበረቀ አይመጸን ደጊኡ ልክዕ ከም ኩሉ ሰብ ይድማላለስ ነይሩ ካብ ሰብ ምንም ድፈልየ ነገር አይነበረን ውሽጡ ግን ንብዙሓት ዝኸውን ናይ ብርሃን ህይወት ነይሩ ኣብ ጸልማት ኣትዩ ከብርህ ዝኽእል ህይወት ውሽጡ ጎይታ ነይሩ ስለዚህ መጽሐፍ ቅዱስ ክዛረብ ከሎ ወንጌል ዮሐንስ ምዕራፍ 8 ሽዑኡ ኢየሱስ ካብ 12 ሽዑኡ ኢየሱስ አነ ብርሃን ዓለም እየ ሉክ አነ ብርሃን ዓለም ኢሉ ጎይታ ዘገርም ነገር እዩ ዳስዋይ ጎይታና ኢየሱስ ክርስቶስ ንዓለም ብርሃና ስለዝነበረ ብርሃና ብዘለዎ ድማ ጸልማት ጉልበት የብሉን ጸልማት ክሳዕ ብርሃን ዝግለጽ ይዝንቃሳቀስ ኃይል ጸልማት ክሳዕ ብርሃን ዝግለጽ እዩ ብርሃን ኣብ ዝተገለጸሉ ጊዜ ግን ጸልማት ህላውነት ይደጥፍ አውቶማቲካል ማለት እዩ ምክንያቱ ክሳዕ ዝጸልመተ ይጸልምት ብርሃን ዝበሃል ነገር እንድሕር መጽዩ በቅጽበት ዓይኒ ጸልማት ስፍሩ ይዝለቀቕ ስለዚህ ኢየሱስ ክርስቶስ ብርሃን ኮይኑ ናብ ምድሪ ስለዝመጸ ኣብ ሓዘን ዘለዎ ስፍራ እንተዳኣቲ ሓጎስ ኾውን ነይሩ ኣብ ቃንዛ ዘለዎ ቦታ እንተዳኣቲ ፈውሲ ኾውን ነይሩ ኣብ ማእሰርቲ ዘለዎ ስፍራ እንተዳኣቲ መፍታሕ ኾውን ነይሩ ኣብ ሞት ዘለዎ ቦታ እንተኣቲ ህይወት ይኸውን ነይሩ ዋይ ተተባሃለ ንሱ ብርሃን ዓለም እዩ ንሱ ብርሃን ዓለም እዩ ብርሃን ኩሉ ጊዜ ሰዓርን ጉልበታምን ስለዝኾነ ጸልማት ክሳዕ ክንደይ ስፍራ ሒዙ ንብርሃን ያገድሶን እዩ ምክንያቱ ክሳዕ ዝሓዘ ስፍራ ጸልማት እንተሓዘ ብርሃን ርእሱን ተገሊጹ ግን ጸልማት ህላውነቱ ከም ዘጠፍእ ይፈልጥ እዩ ስለዚ መጽሐፍ ቅዱስ ወዲ አምላክ ግብሪ ዲያብሎስ ንምፍራስ ተጋህደ ኢሉ ዋይ ተተባሃለ ዲያብሎስ ጸልማት እዩ ናቱ ዘበለ ሁሉ ስራሕ ከዓ ናይ ጸልማት ስራሕ እዩ ጭንቀት ናይ ጸልማት ውጽኢት እዩ ዲፕሬሽን ናይ ጸልማት ውጽኢት እዩ ሕማም ናይ ጸልማት ውጽኢት እዩ ፍርሕ ናይ ጸልማት ውጽኢት እዩ እዚ ሁሉ ግን ኣብ ብርሃን ኣይሰርሕን እዩ ብርሃን ነዚ ነገር እዚ የባርሮ እዩ ሎሚ ከካፍለኩም ደልየ ዘለኹ ግን ጎይታ ብርሃን ምዃን ይኮነን ትዝገርመኩም ነገር ጎይታ ቀጺሉ ከምዚ ኢሉ ሽዑኡ ኢየሱስ አነ ብርሃን ዓለም እየ እቲ ዝስዕበኒ ሃሌሉያ ብርሃን ህይወት ክረክብ እምበር ብጸልማት ኣይክኸይድን እዩ ኢሉ ከም በሓድሽ ተዛረቦ ዘገርም ነገር እዩ ጎይታና ኢየሱስ ክርስቶስ አነ ብርሃን ዓለም ይኽብል ጸኒሑስ ቀጺሉ ግን እቶም ዝስዕቡኒ እቲ ዝኽተለኒ እቲ ዝኣምነኒ ንሱ ድማ ናይ ብርሃን ህይወት ክረክብ እዩ ኢሉና which means እቶም ንጎይታና ኢየሱስ ክርስቶስ ዝተቀበልና ዘበልና ኩሉ
ኩልና ኣብ ኢየሱስ ዝነበረ ብርሃን ኣባና ኣሎ ስለዚ መጽሓፍ ቅዱስ ስለና ክዛረብ ከሎ ንስኹም ብርሃን ዓለም ኢኹም ኢሉና ንምንታይ ተተባሃለ ኣብቲ ብርሃን ዓለም ዝኾነ ጎይታ ዝነበረ ህይወት ንዕኡ ብምኽታል ኣባና ሓሊፍ እዩ ኣባና ድማ ከምቲ ኣብ ኢየሱስ ዝነበረ ብርሃን ኢየሱስ ኣብ ዝኣተዎ ዝስራሕ ዝነበረ ስራሕ ሕጂ ድማ ኣነ ንስኹምን ኣብ ዝኣተናዮ ጸልማት ኣይሰርሕን ጸልማት ኣይንቀሳቕስን እዩ ጸልማት ጉልበት የብሉን ሪኢኹም ኣሕዋት ርድኢትና ኢዳ ኣገዲቡና እምበር ንሕና ዘለናዮ ጸልማት ክግለጽ ዘኽእሉ ዓቕሚ የብሉን ንምንታይ ተተባሃለ መጽሓፍ ክዛረብ ከሎ ክልተ ትርጉም ናይ ብርሃን ክነግረኩም ቀዳማይ ናይ ብርሃን ትርጉም ካብቲ ሓደ ክነግረኩም ዝደሊ ብርሃን ሰዓር ማለት እዩ ብርሃን ሰዓር እዩ ንኣብነት መጽሓፍ ቅዱስ ክዛረብ ከሎ ወንጌል ዮሐንስ ምዕራፍ 1 ጥቕሲ 5 ከምዚ ይብል ብርሃን ኣብ ጸልማት የብርህ ኣበይ ኣብ ጸልማት ብርሃን ኣብ ጸልማት የብርህ ጸልማት ግን ክሕዞ ኣይከኣለን ኣሕዋት ነገራት ክሳዕ ክንደይ ተባላሽዮም ጉዳይ ክሳዕ ክንደይ ሕማቕ ኣሎ እንታይ ስምዒት ይስምዓክ ኣሎ እንታይ ስምዒት ይስምዓካ ኣሎ ብዘየገድስ ካብቲ ዝስምዓካ ዘሎ ስምዒት ዝበልጽ ንስኻ ብርሃን ኢኻ ኢየሱስ ጎይታ እዩ ሎሚ ብቐሊል መንገዲ ኣሰራርሓ ናይ ጸልማት ከነፍርሶ ንኽእል ኢና እቲ ቀሊል መንገዲ ድማ ንኣብነት ጭንቀት እንተደኣ ስምዓኩም ኣሎ ኮይንኩም እሞ ከዓ ክርስቲያናት ኮንኩም ነቲ ጭንቀት ንገርዎ በኢየሱስ ክርስቶስ ስም ኣነ ብክርስቶስ ብርሃን በልዎ ልክዕ ብርሃን ምስ በልኩም ናይ ብርሃን ጉልበት ንናይ ጸልማት ጉልበት ከውድቆ ከሎ ብህይወትኩም ክትርእይዎ ኢኹም ማንም ዓይነት ቃንዛ ማንም ዓይነት ሕማም ኣብ ኣካላትኩም ተደኣ ይሸግረኩም ኣሎ ነቲ ሕማም ሒዝኩም ንገርዎ በኢየሱስ ክርስቶስ ስም ኣነ ብርሃን በልዎ ብርሃን ኣብ ዘለዎ ጸልማት ኣይሰርሕን እዩ ብርሃን ኣብ ዘለዎ ጸልማት ኣይንቀሳቐስን እዩ ስለዚ ደስ ይበልኪ ጸልማት ኣብ ከባቢኽን ኣብ ህይወትክን ክገዝእ ከምዘይ ክእል ዝገብር ህይወት ይዘለኪ ኣባኺ ዘላ ህይወት ብጸልማት ትግዛእ ህይወት ኣይኮነትን ነገር ግን እዛ ህይወት ክትግለጽ እንተጀሚራ ጸልማት ኣሰራርሑ ከቋርጽ ዝጅምር ريخو محوات أبدق ጸልማት ብርሃን ወልዑ ካብቲ ጸልማት ንላዕለት ብርሃን ይዝረአ ንምንታይ ተተባሃለ ብርሃን በባህሪኡ ተገላጽን ተራኣይን እዩ ኣነ ንስኹምን ክንሽፈናይ ንኽእልን ኢና ብርሃን ክሽፍኖ ዝኽእል ሓይሊ የለን ዋይ ተተባሃለ ብርሃን ጉልበት ኣለዎ መጽሐፍ ቅዱስ ከምዚ ይብል ኣብ ማቴዎስ ምዕራፍ 5 ኢየሱስ ጎይታዩ ንስኻትኩም ጨው ምድሪ ኢኹም ጨው መቐረቱን ተኸደኸ ብምንታይ ምቅር በሰብ ክርገጽ ንግራም ብድርበ እንተ ደይ ኮይኑ እምበር ዝጠቅም የብሉን ንስኻትኩም ብርሃን ዓለም ኢኹም ኣብ ከረን ዘላ ከተማ ክትክወል ኣይከኣላንዩ መብራህቲ ኣብ ቤት ንዘሎ ኩሉ ከብርህ ኣብ ቋሚ ቀንዴል ክሰቕልዎ እምበር ኣብ ትሕቲ ከፈር ኣየንብርዎን እዮም ከምኡ ኸዓ ነቲ ጽቡቕ ግብርኹም ሪኦም ኣብ ሰማይ ንዘሎ ኣቦኹም ምእንቲ ከመስግንዎ ብርሃንኩም ኣብ ቅድሚ ኩሉ ይብራህ ريخم نسخاتكم برهان جزاكم يخم يكونن يلو نو جزانا نشتي نتوشتنا زول هيود نسخاتكم برهان عالم يخم يسهل لو متسي بالكبرازر نبوزحت كتبره تخل برهانيخا نبوزحت كتبره تخلي برهانيخي أنا يكون كنيلة مصحف قدوس وعليو نسخمنا عالم برهان يخم يلونا واي تتبهاله اتني عالم برهان زخونه قويتا هيوتو كافيلونا سلازي دسي بالكي نجازاخ خوانكي نرأسخ خوانكي نكبابيخ خوانكي نمدرخ تكون تخيل سبيخي واي تتبهاله نتسألمات كتفق زخيل برهان نسخيخي واي تتبهاله كاب برهان يزوت أنا نسخمن كاب أبو برهانات كوينا إنا توليدنا لو ما حدا سبي أوجي يسوس كزارب كله توم بأيزا أمنو برهان هيوت كقبولي أميلو أبتسألمات دما أي كمالالو سوين أميلو أب دخامة يتمال على سنيخا أب تنكتا يتمال على سنيخا أب فرح يتمال على سنيخا واي تتبهاله نسخا برهانيخا مصحف قدسنا يمجرش حدا تقصخم ببولكم أب إيسياس
ሃሌሉያ ኢሳያስ 60 ከምዚብል ብርሃንኪ መጪኡ ክብሪ እግዚአብሔር ካወጽልኪ እሞ ተንስኢ ብርሂ እንሆ ጸልማት ንምድሪ ጣቃ ድማ ንህዝብታት የጎልብቦም ግናኸ እግዚአብሔር ኣብ ልዕሊኺ ክወጽእ ክብሩ ድማ ኣብ ልዕሊኺ ክርአዩ ኣሕዛብ ናብ ብርሃንኪ ነገስታት ድማ ናብ ጸዳል መብራእኪ ክመጪኦም ኢሉ ኢየሱስ ንዘለዓለም ጎይታዩ ብርሃን ክመጽልኪዩ ክብሪ እግዚአብሔር ወጽልኪዩ ንስኽ ግን ተሲ ብርሂ arise and shine ኣብ ከባቢኺ ብርሂ ኣብ ህይወትክ ብርሂ ኣብ ዕሩኽትኩም ኣብ ማሓዙትኩም ብርሁ ኣብ ሃገርኩም ብርሁ ብኸመይ ትበርሁ ተዳኢልኩም ኣብ ተሓሳስባኹምን ኣብ ኣፍኩምን ንሕና ብርሃን ኢና በሉ እንተዳኢልኩም ክትግለጹ ኢኹም ናይ ምግላጽ ዓቕምኩም ኣብ ኣፍኩም ይዘሎ أنا نسخ من برهان عالمنا شالوم Let's go down, good day you are.